በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክብርን ምስጋናን ንእግዚአብሔር አምላኽና ይኹን። ለሙን ምሕረት እግዚአብሔር እዩ። ለሙን እቲ ምሕረቱ ዘይውዳእ በሰራርሑ ብኣሰር ኣሰር ዘይርከብ ናብዚ ክቡር በዓል ትንሣኤ እግዚአብሔር ክንበጽሕ ጾምና ዝባረኸ ጸሎትና ዝባረኸ ከምዚ ኢልና ክንእክብ ንበዓልና ክነኽብር ከም ስድራ ቤት ከም ደቂ እግዚኣብሔር ንቡርና ዘይከላኣና እግዚኣብሔር ክብርን ምስጋና ንዕኹኖ። ነቶም ዝተኣሰሩ ፍትሒ የውፃሎ፣ ነቶም ዝተጨነቑ፣ ነቶም ኣብ ፀበባ መከራ ዘለዉ ናብ ራህዋ የውፀዮም። ፋሕ ዝበሉ እግዚኣብሔር ዝእከብሉ ግዜ ሃበና። እምበኣር ከምቲ ተኸታታሊ ትምህርቲ እንገብሮ ዘለና እዚ መፅናዕቲ መፅሓፍ ቅዱስ ናይ ቀዳማይ መልእኽቲ ዮሃንስ ሎም ማዓንቲ እታ ምዕራፍ ሓደ ክንውዳእ ኢና። ምዚ ዘቐነናዮ ስግዳን፣ ምዚ ዘቐነናዮ ናይ ጾምን ጸሎትን ሎሚ እታ እንሪኣ መልእኽቲ ሓጢኣትና እንተተናዘዝና እዩ ዝብል። ዝሓለፈ ብምሉኡ ኣጽዋማት ሓጢኣትና ክንናዘዝ ኢላ ቤተ ክርስቲያን ሰርዓቶ እዩ። ምስ ኣምላኽና ክንዕርቕ እቲ እግዚኣብሔር ኣዳሊልና ዘሎ መንግስቲ ከይንስእን ሎሚ ብዙሕ ከዕሽወና ዝኽእል ኩነታት ኣሎ። ጽልኢ ገኒኑ፣ ምፍልላይ በዚሑ፣ ጥልመት በዚሑ። ተኣምኖ ሰብ ስኢንካ፣ ተኣምኖ ካህን ስኢና፣ እንንስሓሉ ካህን ስኢና ኢልና ብዙሕ እነመኽንዮ ምኽንያት ክህልው ይኽእል እዩ። እቲ ግዜ፣ እቲ ጥልመት፣ እቲ ኩሉ ምብዝሑ ሎሚ እቲ ክመጽእ ዝበለ እግዚኣብሔር ናይ ምምጽኡ ምልክት ምቕራቡ ክንርኢ ከለና ንሕና ኸ ዕዮና ዓይና ዶ ኢልና ክንሓትት ይግብኣና። እምበኣር ቅዱስ ዮሃንስ ኣብ ተቐዳመይቲ መልእኽቱ ምዕራፍ ሓደ ካብ 8 ክሳብ 10 ዘሎ ሓጢኣት የብልናን እንተበልና ንርእስና ንጥብራ ኣለና እቲ ሓቂ እውን ኣባና የላን። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃናውን ከንፀሃና እሙኑን ጻድቕን እዩ። ሓጢኣት ኣይገበርናን እንተበልና ሓሳቡ ንገብሮ ቃል እውን ኣባና የለን። ኣቦታት፣ ኣዴታት፣ ኣሕዋት ኩላኻትኩም ናይ ክርስቶስ ቤተሰብ ነዚ መልእኽቲ እዚ እትከታተሉ ካብ ሰበይ ዶ ሓጢአ እንታይ ኣድለየ ኣነ ኮ ድሓኒ ክንብል ንኽእል ኢና። ድሓን እንተንኸውን ነርና እቲ ልብን ኩሉይትን ዝፈልጥ ቅድሚ ዓመታት ኩሉ ቅድሚ ዘበናት ዝነበረ እግዚኣብሄር ክንስሕ ኣይመኣዘዘኒ እዩ፣ ክንምለስ ኣይመኣዘዘኒ እዩ። እዚ ኩሉ ዝቐነናዮ ስግዳን እቲ እሱ ዝወዓሎ ውዕለት እቲ ዋጋና ዝኸፈሎ ናብዚ ምምፃእ ኣየ መድለየን እዩ። ኩሉ ሰብ ንጹህ ተዝኸውን ኩሉ ሰብ ንስሓ ዘየድልዮ እንተዝኸውን። ስለዚ ንገዛእ ርእስና ንምንታይ ምንስሓ የድልየን? እቲ ሓደ ከዓ እሞ ከመይ ጌርካ ብርሃን ክመላለስ ትኽእል? እዚ ኩሉ ዓመፃ፣ እዚ ኩሉ ጥልመት፣ ኩሉ በቃ ክተኣምኖ ዘይትኽእል ሰብ ኩሉ ተገላቢጡ ነይና እዩ፣ ሓቂ ኢና እዩ። እቲ ይብል እቲ ይብል ንመን ኢና ንኣምኖ ጨኒቑናኩ? ኣበይ ከይድካ ኢኻ ትንስሓ? እንታይ ኢኻ ክህድ ክትብል ዝብል ከዓ በቲ ሓደ ምኽንያት ከዓ ክህሉ ይኽእል እዩ። ንግዜኡ እዚ ምኽንያት እዚ ቅቡል ክኸውን ይኽእል እዩ። ኣብ ቅድሚ ኣምላኽ ግን ቅቡል ኣይኮነን። ምኽንያቱ ቃል እግዚኣብሄር እንታይ እዩ ዝብል ዘሎ? ክንስሕ ከም ዘለና እንተዘይተነስሕና ናብቲ ብርሃን ዝኾነ እግዚኣብሄር ክንቀርብ ከም ዘይንኽእል፣ ኣብ ሓጢኣት ክሳዕ ዘለና ከምቲ ብዝሓለፈ ንብሎ ዝነበርና ኣብ ድቕድቕ ጸልማት ከም ዘለና ክንፈልጥ ይግባአና። ቅዱስ ዮሃንስ ኣብዚ መልእኽቱ እዙ እንታይ እዩ ዝብል ዘሎ? ብፍላይ ኣብታ ፍቕዲ 7 እንታይ ኢሉ ነይሩ? ብታ ብኣምሂ ዝወዳእናያ ብርሃንን ህይወትን እንዳፈላለና ተመወዳእታ ፍቕዲ 7 እንታይ ኢሉ ነይሩ? ደም የሱስ ክርስቶስ ካብ ኩሉ ሓጢኣት የነጽ እዩ።
ዘንጽህ ነቲ ዝተፈጸመ ሓጢኣት ብፍላጥ ይኹን ብዘይ ፍላጥ ብድኻም ስጋ ብምልባስና ንዝመጽእ ከንጽሓና ዝኽእል ንስሓ ዝሰርዓልና በቲ ንስሓ እቲ ሓቀኛ ብልዒ እቲ ሓቀኛ ደም ክንሰቲ ኸለና እንረኽቦ ጸጋ ዝሰርዐ ሓቀኛ እዩ፣ ህልው እዩ። ኣብዚ ዓለም ጥልመት ኣብ ዝተመልኦ ምፍልላይ ኣብ ዝተመልኦ ኩሉ ክፉእ ኣሎ ዝበሃል ኣብ ዝተመልኣሉ ሓጢኣትና ብንስሓ ክንመልስ ብንስሓ ክንሕፀብ ዝሰርዐ እግዚኣብሄር ሎሚ ጎይታናን መድሓኒናን ኢየሱስ ክርስቶስ ዝኣዘዞም ሃዋርያት ከዓ ክንንስሕ ክንምለስ ገዛ ርእስና ኸነንጽህ ነቲ ዝተዋሃበና ዓብ ዕድል ክንጥቀመሉ እሞ ምስ እግዚኣብሄር ዝደልዮ ክንከውን ይነግረና። ምክንያቱ ሓደ ኩሉ ግዜ መዓልታዊ ኣብ ንነብሮ ከመይ ጌርካ ኢኻ እሞ ኣብቲ ቅድሚ ካህን ትመጽእ ክንብል ንኽእል። ሞት የርክብ እቶም ንደልዮም ኣቦታት ይሞቱ፣ ይእሰሩ፣ ይስደዱ፣ ይንገላትዑ፣ እቶም ካህናት ኣብ ጥቓና ደለዉ ንናብሮኦም ክብሉ ናፍቲ ክወፍሩ ናፍቲ ክወፍሩ ማእቶት ክድ ናብዚ ክድ ናብዚ ውፈር ክበሃል ከሎ ስደት ኮይኑ ካህን ክንስእ ንኽእል መዓት ምኽንያት ክህሉ ይኽእል እዩ። እታ መስርሕ ግን ንምንታይ እግዚኣብሄር ናብ ኣባት ንስሓኹም ከይድኩም ተነስሑ ኢሉ ዝኣዘዘና ሎሚ ኣብዘን ዮሃንስ ወንጌላዊ ዝፀሓፈን መልእኽቲ ክንፈልጠን ክንርድአን የድሊ። ካልእ እውን ኣነ ቀጥታ ንኣምላኸይ ዘይረኽቦ እንታይ ንስሓ እንታይ ካህን ኣድለየኒ ክብል ይኽእል እዩ። ቤተ ክርስትያንና ነዚ ስርዓት እዚ ሰርዓቶ ምክንያት ተዘይተረዲእና ንዝኾነ ሓሳብ ክንቅበል ንኽእል እዩ። ቤተ ክርስትያን ግን ካብ እግዚኣብሄር ካብቲ ዝሰርዖ ጎይታ ካብ ዝበሎ ቃል ቤተ ክርስትያን ከዓ እትጥቀመሉ ሎሚ ክንርኢ ኢና። ቅዱስ ኣጎስቲኖስ ዝበሃል ናይ ቤተ ክርስትያን ኣቦ እንታይ ኢሉ፣ ስለምንታይ ኢና ካብ ንስሓ ክንሃድም ንደሊ? ስለምንታይ ኢና ንስሓ ዘይንፈቱ? ሜይቢ ወይ ዕሽነት ክኸውን ይኽእል፣ ወይ ትዕቢት ክኸውን ይኽእል፣ ወይ ከዓ እቲ ዝፈፀምናዮ ሓጢኣት ኣዝዩ ስለ ዘሕፍረና፣ ኣዝዩ ስለ ዘሰክፈና፣ እቲ ዝገበርናዮ ፍፃሚ ኣዝዩ ውሽጥና ስለ ዝበልዓና ክኸውን ይኽእል እዩ። እዚ ከም ምክንያት ክህሉ ይኽእል እዩ። ግን ኣምላኽ እንድሕር ሰሪዑ፣ ኣምላኽ እንድሕር ኣዚዙ ክንገብረን እዩ ዝግባአና። ጎይታናን መድሓኒናን ኢየሱስ ክርስቶስ እንታይ ገይሩ እንታይ ስልጣን ንሃዋርያት ሂብዎም? እቲ ስልጣን ዝሃቦም ከ ንሳቶም ነቶም ድሕሮኦም ዝነበሩ ኩሎም ኣገልገልቲ ቤተ ክርስትያን ጻድቃናት ሰማእታት ዝነበሩ ዘዘበን ነቶም ናይ ቤተ ክርስትያን መራሕቲ ሊቀ ጳጳሳት ፓትርያርካት እንታይ ስልጣን እዩ ዝመሓላለፍ ነይሩ? ኣብቲ ወንጌል ዮሃንስ ምዕራፍ 20 ፍቕዲ 23 እንረኽቦ እንታይ እዩ ዝብል? ሓጢኣቶም ንዝሓደኩምሎም ይሕደገሎም፣ ንዘይሓደኩምሎም ከዓ ይተሓዘሎም ኣለኩም ኣሎ። ነቶም ሃዋርያት እዚኣ ስልጣን እዩ። ነቲ ሓጢኣት ተነሲሑ ዝመፀ እግዚኣብሄር ዝገበርካዮ ተኣሚንካ ቅድሚ እግዚኣብሄር ዝበልካዮ ንኣምላኽ ኢልካ ኢኻ ተነሲሕካ እሞ ኩሉ ቅሪብካዮ እግዚኣብሄር ይሕደገልካ ንዝበሎ ክሕደገሉ እዩ ዝበሎ እግዚኣብሄር ይሰራዕ። ስለዚ እቲ ናይ ኣባት ንስሓ ምህላው ዝተደለየሉ ምክንያት እግዚኣብሄር ይደልዩ። ንሕና መፅእ ኢልና ኣየድልን ክንብል ካብ ምንታይ ተበጊስና? ኣብ ወንጌል ማቴዎስ እውን ከምኡ እዩ ዝብል 18:18 ኣብ ምድሪ ዝኣሰርኩሞ ኩሉ ኣብ ሰማይ እሱር ይኸውን፣ ኣብ ምድሪ ዝፈታሕኩሞ ኩሉ ድማ ኣብ ሰማይ ዝተፈትሐ ይኸውን ብሓቂ እብለኩም ኣሎ። ኣብ ምድሪ ዝተኣሰረስ ኣብ ሰማይ እሱር ክኸውን፣ ኣብ ምድሪ ዝተፈትሐ ከ ኣብ ሰማይ ፍቱሕ ክኸውን ክሳዕ ክንዲዚ
ንቤተ ክርስቲያን ስልጣን ዝሃበ ጎይታናን መድሓኒናን ኢየሱስ ክርስቶስ ሓጢኣትና ክንንስሕ ካብቲ ካህን ማዕዳ ክንረክብ ተግሳጽ ክንረክብ ቀሊል ዝመስለና እግዚኣብሄር ኣብዚ ምድሪ እዚ ንዕው እንተዘይተጸጊዕናዮ ንዕው እንተዘይኣሚንናዮ መከራ ከም ዘሎ እቲ ዝተሞከረ ካህን ክምህረና እቲ ኣባት ንስሓ ትደልዩ ብፍላይ ኣብዚ ግብሪ ሃዋርያት ምዕራፍ 19 ፍቕዲ 18 እንታይ ይብል? ካብቶም ዝኣመኑ ከዓ ብዙሓት ነቲ ዝገበርዎ እናተኣመኑን እናነገሩን ነተን ዝገበርዎን ንኣምላኽ ክነግሩ ኣይንሰምዖምን ንኣምላኽ ነገሩ ዝብል ኣይነንብብን ንበይኖም ኮይኖም ኣይብል ግን መፂኦም እንታይ ዝብል ደጊመ ከንብቦ እቲ ቃል ምእንቲ ንኩላና ብሩህ ክኸውን እቶም ዝኣመኑ ከዓ ብዙሓት ነቲ ዝገበርዎ እናተኣመኑን እናነገሩን መፁን እዚ ኮየ ጌረ ሳሕታን ውዒለ እዚ ንእግዚኣብሄር ዘጉህዮ እዩ። ኣብ ቅድሚ ኣምላኽ እዚ ክገብር ከለኹ ኣምላኽ እኮ ኩሉ ቁልዕ ኢነ ካብ ኣምላኽ ዝተኸወለ ነገር የለን። እንታይ ኣይበዲለ ኣይተዓሽው ኣሕዋተ ኢሎም ነቲ ዝፈፀሞ ነቲ ዝተጋገይዎ ኣብ ቅድሚ እቲ ምእመን መፂኦም ኣብቲ ግዜቲ ኣብ ቅድሚ ምእመን ስለ ዝነበረ ይንስሑ ነበሩ ይነግሩ ነበሩ እዩ ዝብል እቲ ቃል። ቅዱስ ኣጎስቲን ነዚ መልእኽቲ ናይ ዮሃንስ ኣብቲ ናይ መወዳእታ ርእቶ ክህበሉ ከሎ እንታይ ኢሉ ብዛዕባ ናይ ንስሓ ክገልፅ ከሎ እንታይ ኢሉ እንድሕር ጎይታናን መድሓኒናን ኢየሱስ ክርስቶስ ንኣልኣዛር ምስ ሞተ ኣልኣዛር ተንስእ ኢሉ ከብቅዕ ነቶም ሃዋርያት ክፎት ሕሉ ነቲ ተኣሲርዎ ዘ ካብ ዘለካዮ ውፃእ ምስ በሎ ካብቲ ተኣሲርዎ ዝነበረ ካብቲ ሞይትዎ ነበረ ካብቲ ተገኒዝዎ ዝነበረ ወፅዩ ግን ንዓኣቶም ንምንታይ ፍትሕዎ ኢሉ ብዛዕባ ንስሓ ናብ ካህን ከም ዘድሊ ክገልፅ ከሎ ከምዚ ኢሉ ስለዚ እቲ ካብ ሞት ዘተንስአ ንሞት ዝሰዓረ ነታ ተገኒዝዋ ዝነበረ ምፍታሕ ስኢን ኣይኮነን ግን እቲ ናይ ክህነት ስልጣን ክሕሉ ስለ ዝደለየ ኣብቲ ወንጌል ዮሃንስ 11:44 እቲ ብሞቱ እቲ ሞት ብግንዙ ኣእዳውን ኣእጋሩን ብእሱድ ገፁ ብመኣረምያ ገፁን ብመኣረምያ ተጎንጊኑ ከሎ ወፀ ኢየሱስ ድማ ፍትሕዎ እሞ ይኸይድ ሕደግዎ በለ ፍትሕዎ ኢሎ ነቶም ሃዋርያት ይኸይድ ሕደግዎ ባዕሉ ዘይፈትሖ ምክንያት ነዚ ናይ ንስሓ ነገር ክምህረና ስለ ዝደለዩ እዩ። ጎይታናን መድሓኒናን ኢየሱስ ክርስቶስ ክብርን ምስጋናን ንዑ ይኹን። መምህር ዝኾነ ንዓና እውን ነቶም ኣብ ጎንና ዘለዎ ኣቦታት ድኻሞም ሓጢኣቶም ኣበስኦም ከይፀብፀብና ከም ስጋ ዝለበሱ ከም ኣቦታት ከዓ በቲ ካብ ኣምላኽ ዝተዋሃቦም ፀጋ ክንጥቀም ንሓጢኣትና ክነራግፍ ኣብ ቅድሚ እግዚኣብሔር ዝተሰላዓልና መኣዲ ተጠቀምቲ ኮይንና ኣብ ንፅልዮ ኣብ ንኸዶ ኩሉ እቲ እግዚኣብሔር ዝበለና ክንከውን ምእንቲ እንታይ ዝብል ቃል ንረክብ? ኣብ ግብሪ ሃዋርያት ምዕራፍ 9 ኢና ንረኽቦ ካብ 1-20 ኣሎ እቲ ዛንታ ነቲ ንሃዋርያት ዘሳጉግ ዝነበረ ህላውነቶም ካብ ኢየሩሳሌም ሓሊፉ ናብ ደማስቆ ዝማጣጠር ዝነበረ ኣብ መንገዲ ብፀዳል ብርሃን ተራኸብዎ እዩ። ንሱ ከዓ እናንበድበደ እናፈረሀ ጎይታይ እንታይ ክገብር ትደሊ ኣለኻ? ጳውሎስ እዩ ክገብር ትደልየኒ ኣለኻ ኢሉ ሓቲቱ። ጎይታ ድማ ተንስእ ናብ ከተማ እቶሞ እንታይ ክትገብር ከም ዝግብኣካ ኣብኡ ክነግሩ ካየም በሎ። ሃናንያ ኣብቲ ከተማ ኣሎ። ንሃናንያ ዝልእኮ ዘሎ እቲ ቤተ ክርስቲያን እትብሎ ዘላ ኣቦታት ኣዴታት ኣሕዋት እቲ
ቤተ ክርስቲያን ሰራዓቶ ክንርድኦ እንተዘይክኢልና ቀልጢፍና ብዝመሰለና ስጉምቲ ብዝግዝ ክንከይድ ንኽእል ኢና። ጎይታናን መድሓኒናን የሱስ ክርስቶስ ግን ብፀዳል ብርሃን ተራኺቡ ኣብ በልሕ እንተድሓርሓርካ ንዓኻ እዩ ዝገደካ ንምንታይ ኢኻ ትሰጎኒ ዘለካ ኢሉ ተዛሪቦ ከብቃ እሞ እንታይ ኢኻ ክገብር ምስ በሎ ትገብሮ ዳ ዝግበር ክብሎ ቀሊል ዶ ኣይኮነኒ። ግን እቲ ናይ ካህን ምንሳሕ ሎሚ ንዓና ዝኸብደና ዘሎ እዚ ምስጢር ካብዘይ ምርዳእና ዝተላዕለ እዩ። ምክንያቱ ታነ መጀመርታ ቤተ ክርስቲያን ጎይታናን መድሓኒናን ኢየሱስ ክርስቶስ ዝኣዘዛ ናብ ካህናታ እንዳተነስሐት ዝኸደት ቤተ ክርስቲያን ንዓና እውን እሳያት መልእኽቲ መሓላለፋትልና እሞ ነቲ ዝተመሓላለፍና መልእኽቲ ክንመሃር ይግባአና። ካብቶም ዝነበሩ ኣብቲ ዘበን ኣቦታት ቅዱስ ኣትናቴዎስ እንታይ ኢሉ ዝተጠመቐ ሰብ በቲ ጸጋ መንፈስ ቅዱስ ይበርህ ይነጽህ ኢሉ በቲ ካህን ዝህቦ ስርየት በቲ ካህን ዝህቦ ንስሐ ከዓ ካብ ሓጢአት ሕድገት ይረክብ በቲ ጸጋ እግዚኣብሔር ባይ ዘ ግሬስ ኦፍ ክራይስት በቲ ናይ ጎይታናን መድሓኒናን ኢየሱስ ክርስቶስ ዝህቦ ጸጋ በቲ ካህን ዝሃቦ ካብቲ ዘለዎ ሓጢአት ይነጽህ ኢሉ ኣቦታት ቤተ ክርስቲያን ነዚ ክብሉ ከለዉ ምክንያት ኣለዎም። ዝጠዓሞ ዝረኣይዎ ዝተምሃርዎ ኣብ ዘመኖም ነቲ ቤተ ክርስቲያን ከዓ መምርሒ ኮይኑ ተተኺሉ ዝፀንሐ እዩ። ቅዱስ ቄርሎስ ዓቢይ እንታይ ኢሎም ነይሮም? ስልጣን ናይ ምሕዳግ ሓጢአት ንሃዋርያትን ነቶም ድሕሮኦም ዝመፁ ኣቦታት ቤተ ክርስቲያንን ዝተዋሃበ ናይ እግዚኣብሄር ስልጣን እዩ። ድሕሩ ከዓ ናብቶም ፓትርያርካትን ሊቀ ጳጳሳትን ዝተሓላለፈ ኢሉ ነቲ ካብ ኣምላኽ ዝመፀ ኣሰራርሓ ዝተፈለመ ቅዲ ናይ እግዚኣብሄር ንዕኡ ሎሚ ክንጥንቀቐሉ ንዕኡ ሎሚ ፈሊጥና ኢልና ከኣልናዮ ኢልና ኣነ ፈሊጠ በቂዐ ኢልና ከይንጋገ ቤተ ክርስቲያን ንዓመታት እትምህረሉ ዝፀንሐት ትምህርቲ ክንጥንቀቕ ከም ዝግባአና ቃል እግዚኣብሄር ይነግረና። ቅዱስ ጌርጌርዮስ ናይ ኒስያ እውን እንታይ ኢሉ ኣሎ? ኣብ ቅድመና ኢሉ ወይ ከዓ ኣብ ቅድመ ኣምላኽ መፂኡ ናብቲ ካህኑ ከም ወሓይ ዝኾነ ንስሓ ብንብዓት ዝተሰነየ ዝነብዕ ኢሉ ነቲ ዝነበዖ እግዚኣብሄር ዝሰምዖ ዝሪኦ ተግባሩ ዝሪኦ ስለ ዝኾነ እቲ መንፈሳዊ ኣቦኻ ነቲ ትገብሮ ንስሓ ምሳኻ ኮይኑ ናብ ኣምላኽ ክቐርብ ምሳኻ ኮይኑ ነቲ ዝሓመምካዮ ክትፍወስ ነቲ ቆሲልካዮ ዘለኻ ከምቲ ናብ ዶክተር ሕማምካ ዘይተሓብእ ምእንቲ ክትጥዕልካ ሎሚ ከዓ ንሕና ናብ ኣባት ንስሓና ቁስልና ከይሓበኣና ኣበሳና ከይሓበኣና ጉድለትና ከይሓበኣና ንቕረብ። እግዚኣብሔር ይመስገን። ኣምላኽ ክነግር ከሎ፣ ኣምላኽ ክዛረብ ከሎ፣ ኣምላኽ ክምዕድ ከሎ ንሕና ክንጥቃ ንሕና ካብ ዘለና ማእሰርቲ ንሕና ካብ ተዓሺናየ ዘለና ምዕሻው ክንወፅእ ኣቦታት ናይ ቤተ ክርስቲያን ይምህሩና። ስለዚ ነዚ መልእኽቲ እዚ ክንገረና ከሎ ንንስሓ ኣብ ልብና ሎሚ ቦታ ኣሎ ዶ? ናብ ኣምላኽ ምዕራቅ ምዃኑ ብዛዕባ እቲ
كهن بزعبات بيت بيتا كريستيان زيكون بقندو نأملاخ تقلنايو نأملاخ رسعنايو خمزلنا يردعنا دو يخوون ويس كمتي قال زي أبهير زبلو نتايو كنستوعل زي مخالنا هنا سلازي لو ما عندي قال زي أبهير كنقرنا خلو أب كل كرنا عزل لهم أبوتات أديتات أحوات ناي كريستوس بيتسب نزم الأخت زي كنسمع كلنا نزم الأخت زي كنقرنا كلو هذا سب نجزا أرسو أنا نسويه نسحة عيد لينني سريت عيد لينني قبل كله أنا نسويه قبل كله نت نسوه أملاخ زي سرعة سرعات يرقص كم زلو ينعق كم زلو كردا إيجبو سلازي نابزن مصنعتناي مودعتا معرف حدو ملأخت يوحنس انتهي لا تعفق دي شمانت حتياتنا امينا ناب املخ زي مغرب ناب كهنا قريبنا ات بيتا كريستيان سرعاتو زي مقبر نرسنا نتبر على ابوتات اديتات حوات بيتا كريستيان كل زين مالالس كل زي سلام ليتي لمسي تأمر سمعي بيتا كريستيان تغفيتو أقدس إلنا ناين السحاب بون تزيبل تنسحنا ات بيتا كريستيان زي سرعاتو قويتا غا بالعي حق أنيا بالعي حق أنيا بالعي دميكا حق أنيا مستئز ولو نحر زين مثل حلينا بكا كمتي يوهانس يقولو نرأسنا نتبر ألنا كاب تبرا خنوتسي قال زي أبهر إنا قرنا كل سب بزربانا بحسابنا كن بدوه نغالين بزين ديمو تايد مسلوكم كنبل نغالينا نجزا رسناون نجزي أخنا عشوان نغالينا نعم لخكن كنا عشوا عين خالين سلازي نرسنا عينا نتبر زلنا عفتن جزي زهابنا نتخن تكاملو زقبانا هاي تتكاملو هنكايد كلنا اذا خال ايتي حاتيات يبلنا ننتبلنا حقو نابانا وعلنا كون فلتاين اما عالتي ترفع بدقائق بنريو بنسمعو بنقبروس ما عرخن دي كم سب نقاقي نزن نقاقي نزن وعلوس انا حاتيات يبلين وانا فتسيمة نحاتيات كماني فنفونه اندي حريلنا نرأسنا نتبر علنا حق خاية بالله نمشتر حاتيات اي قبرنا انتبلنا نجزي ابيهر حصاونا نجزي ابيهر سي حصاو نجزي ابيهر حاتيات غيركم كبل كلو إزي أبيهر بدلكم كبل كله إزي أبيهر تنسحو كبل كله نحنا كنسح نحنا كنملس قال إزي أبيهر ينقرنا له قال إزي أبيهر معدلنا له نزق قال إزي كنسمع كلنا عبوتات عديتات عوات كل خاتكم ناي كريستوس بيتسب لومي نتزلنا إزي كنتكم نتزلنا كنتات نت بيتا كريستيان ذهبتنا عدل تتقيمنا ننسحنا تنقالات ما عدا املاح تقربو ما عدا املاح نعانا تبهيل توهيبوس نزس توهابنا رسعنا كي نخون كنتنقا اجزي ابيير زي نغرنا ابزي ناي تنساي بعال امن صمبللو زلنا حسابنا ناي سماي كريستوس الموت سيرنكو ابصحنا امن بللو زلنا ناي تسعاره ناي تسعاره يزخونه سجو اندومون كي وصلنا سعرنا هنا انتبلنا مستسعرا يعرق خي قبرنا هاي كوني ما يوادنا افتزل لخايو قزا مستبع القزا عرق دايب الكاوسا انتبلكا انت عبس تبقى اللخو دحانا اللخو تبلكا اللاو نتكا يرادا قزكا كاو بزعبي كاو بزقرره قال زي أبيري نقرنا له أين التعشو
መን ይዛረብ ኣሎ ዘይኮነሲ ቃል እግዚኣብሔር እንታይ ይብል ኣሎ? እቲ ውሽጥና ስማዓና ፈሊጥና ተረዲእና ግዜ ከለና ግዜና ብግቡእ ክንጥቀመሉ ቃል እግዚኣብሔር ይነግረና ኣሎ። ነዚ ሰሚዕና ክነተግብር እግዚኣብሔር ደኣና ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሻዕን ንዘለኣለም ኣለም።